ሰላም ሰላም ኣብ መላእ ዓለም ትርከቡ ተጋሩን ፈተውቲ ተጋሩን ሃመይ እኒአኹም ደሕና ዲኹም ብሩኻተይ ኣነ ደሓን እየ ኣምላኽ ይመስገን ከምቲ ጽቡቕ ዘለኽዎ ጽቡቕ ትኮንለይ በዓልቲ ሙሉእ ተስፋ እየ እና ሎማዓንቲ ንዑ ምሳይ ወዓሉ ገዛ ይርእይዎ ብሩኻተይ መጀመርያ ቓ ምድቃሰይ ተልዒለ ላብ እንጀራ የምግጋር ኣትየ ንቐደም በሉ እንጀራ ትኩስ እኒኦ ማለት እዩ ከምዚ ኣጌርና ካብ ምድቃሰይ ተላዒልስ ቤተ ክርስቲያን ስዒመ ገለ ቀልጢፈ እየ መፂአ ኣጋጣሚ ቤተ ክርስቲያን ክኸድ ከለኹ ኣየቃረፅኩልኩም እምበር ቤተ ክርስቲያን ስዒመ እየ መፂአ ለኣምነ ኣረጋዊ ወርሓዊ ከዓ እንኳዕ ኣብፅሐኩም ብሩኻተይ ኣምነ ኣረጋዊ ኣብ ዘለኹምዎ ሓላዊኹም ይኹን እና ስዒመ መፂአስ ላብ መጎጎየ ቀጥታ እየ ኣትየ እዞም ኣሓተይ ትኩስ እንጀራ ልቐድም በሉ ትኩስ እንጀራ እኳ ብዙሕ ኣነስ ኣይፈትዋ ትፈትዩለ ትህልዩ ኢኹም ንቐደም በሉ ቆንጆ እንጀራ እኒኦ ማለት እዩ እና ገዛና ከም ኣይለኣያ ምንም ካብ ቤተ ክርስቲያን መፂአስ ምንም የለዓልኩ ኢለ ስዒመ ቤተ ክርስቲያን ናብ መጎጎየ ምግጋር እየ ኣትየ ማለት እዩ ይኸው ከምዚኣ ገይረ እዛ ገዛየ ከዓ ዝፍዝፍ ኢላ እንድያ ሓዲራ ካብ ምድቃስና ተላዒልና ገለስ ቤተ ክርስቲያንና ከይድና ከመይ ጌርና ሓዲግናያ ናምዚ ጌርና ገዛና ፏ ንብል ዋልናኩም ባይ ዘ ወይ እዚ ምንጻፍ እዚ ናስዕዱ እዩ ንዓድና ከምዚ ምንጻፍ የለይ ሊትሪ 54 ዝኣክልሲ ከምዚ ዝበለ ምንጻፍ የለይ ንእሽቶን እዩ በቃ ልውሽጢ ለይቕርቃዕ እዩ በቃ ምንም ከጽልአካ ማለት እዩ ተኽኢልክን ኣብ ስዕዲ ዓረብ ዘለኽን ኣሕዋተይ ካሊእ ረኽን ማርያምን ምንጻፍ ዓራት ግን ብጣዕሚ እዩ ዝጠቅም ብጣዕሚ 2 3 ሒዝክን እንተትመጻ ይምረጽ ኣውዚ ብስር ብስር ዓብይ የለይ ንእሽቶን እዩ ፍርቁ እዩ ልኻድኖ ናዛ ዓዲ እዚአን ዘላ ባይ ዘ ወይ ከሪአክን እየ ሓደ መዓልቲ ብጣዕሚ እዩ ሓፂር በቃ እዙይ ግን ናስዕዱ እዩ ደስ ክብለካ ስኢሉ ልውሽጢ ሽውሽው ተብሎ ተደለኻ ትድለኻለ ስድድ ተብሎ ስኢሉ ዓበይቲ ማለት እዩ ንዓድና ግን ምንም በቃ ከጽልአካ ትረኣሱ ንእሽቶን ኣንሶልኡ ለ ፍርቁ ቡቲ ክልተ ገጹሲ ሃህ ይብል ስኢሉ ክትሽጉሽጎለ ትኽእል ብእግሪ ብላዕሊ ጥራሕ ትሽጉዶ ቡቲ ክልተ ገጽ ግን ሃህ ይብል በቃ ይሽጎዲ ተኽኢልክን ምንጻፍ ዓራት ማለት እዩ ክስዕዲ ተማልኣ ያ ክመክረክን ይደሊ ኣነ ዙ ጨርቂ ወዲ ጨርቂ ክዳን ወዲ ክዳን ግን ኣውዚ ሞያ የብሉ ምንጻፍ ዓራት ግን ብጣዕሚ እዩ ዝጠቅም ናስዕዲ ማለት እዩ ኣውዚ ብስር የለይ ብጣዕሚ እዩ ለጽልአካ እና ኣውዚ ከዓ ጉዕዘይ ቤተ ክርስቲያን ልሰዓም ኩሉ ክዳውንቲ ኣውፀ ቢለስ ላብ መጎጎየ እየ ቀይረ ቢለ ወዲያውንስ ላብ መጎጎ ምግጋረ እየ ኣትየ ኣውዛን ሶፋ ገይረዮ ማለት እዩ ስኢለ ሕዚ ይዓጻጽፎ ኣለኹ የለዓዕል ኣለኹ ክዳውንተይ ንቐደም በላ ሓግዛኒ ማለት እዩ ካኻትክን ኣነ ለይሐሽ በቃ ማዕረ እዩ ባይ ዘ ወይ ሰበይትሲ ኣብኡ ኸደቶሲ ምንም ዕረፍቲ ኣይትረክብ በቃ ዓዲ ከይደ ሃውከት ስዕዲ ከይደ ሃውከት እንደውም እሲ ኣውዚ ይገድድ ማርያምን ነኡስ ቅርሽኻ እኳ ትረኽበሉ ኣይ ኣውዚስ ምንም ቆይ ዕረፍቲ ለየብሉ በቃ ደፋእፋፋፋ ምንም በቃ እቲኣ ተወዳእኻ እቲኣ ተወዳእኻ እቲኣ ናሰበይቲ ነገር ኣይውዳእይ ማለት እዩ ኮተታ ግን ማንም ሰብ ኣይፈልጠላይ ኣይርድአላይ በይ ድኻም እዩ ዕረፍቲ የብሉ ናሰበይቲ ስራሕ ኣውዚ ዓጻጺፈ ላብ ድላበይ የእትዮ ኣለኹ ማለት እዩ ድላበይ ከዓ እዚኣ ትመስል ዓራተይ ለዚኣ ትመስል ዝሮ ብጣዕሚ እዩ ኣቑሑ በዚሕናሲ ዝቕጥቅጥቅጥ ኢላ እያ ገዛ እየተጨናኒቓ ማለት እዩ ኣቑሑ በዚሑ ገዛ ፀውዩ ተቑሑሲ በዚሑ ለይኾነስ ብጣዕሚ እዩ ዓበይቲ ኣቑሑተይ ናተይ ብጣዕሚ ከመጠን ንላዕሊ እዩ ዓበይቲ እቲ ድላቡ ይኹን ዓራቱ ይኹን ዓበይቲ እዩ እቲ ሶፋ ከዓ ንኣንጎሎ ኮይኑስ ናይ 9 ሰብ እዩ እቲ ሶፋየ ከዓ ብጣዕሚ እዩ ዓብይ እና በቃ ስኢሉ ዝሮ ደሓን እዩ እግዚኣብሔር ይመስገን ግን በቃ ምስቲ ዓበይቲ ምዃኑስ ዳሕና እየ ኣይምረርዋ ግን ሶፋየ ከዓ እዙይ ይመስል ዝሮ ሶፋየ እዙይ የኾነ ጨርቂ ሶፋ እየ ሸፊነየኒ ከጋጠም ላረስሐ ገለሲ ጨርቂ ሶፋ ኣስፍየሉ ማለት እዩ እቲ ጨርቂ ሶፋ ከዓ ክንደይ ከም ዝተሰፈየ ገምታ ኣብ ኮመንት ጻሓፋለይ ግምትክን ማለት እዩ ብጣዕሚ እዩ ካዊሩኒ ብጣዕሚ እና ሶፋየ ከዓ ሓደ መዓልቲ ቃሊዐ ከሪአክን እየ ብጣዕሚ እዩ ደስ በሃሊ ሕብሩ ግን ሕዚ ተሲኢኑ
هذي ጭራሽ የለይ ናትሽዓንተ ሰውዩ ግን ብስሩ ኢለ የለ ሃምዚ ለለ ሶፋ ተስኢኑ ማለት እዩ ስኢና ዝኾነት ቆልዓ ነይራ ኣጋዝእኒ ገለ ሃምና ይክል በለት ንሲ ስኢና ማለት እዩ ሃምዚ ለለ ብስሩ የለይ ተሊለ ብትእዛዝ ከዲስ ኣበባ ኢሎምናለ ካብኡ 150 ኮይኑ ኣነ ግን ብቴስዓ ድዩ 95 ሂበ ገዚአየ ነይረ ሕዚ ግን 150 ኢሎምና ግን ከዲስ ኣበባ እዩ ስለ ብትእዛዝ ክመፅእ እምበይ ጭራሽ ኣብዚ የለይ ብስሩ እና ጨርቁ ሶፋ እየ ገይረሉ እምበይ ሕብሩ ናባዕሉ ዕንቋይ እዩ ሓደ መዓልቲ ቃልያ ኸሪአክን እየ ፀገም የብሉን ታና መኣዲ ከዓ ደስ በሃሊት የደስ በሃሊቲ ናታትክን ምርጫ እዩ ናየ ግን እዚኣ ደስ ኢላትኒ ሕዚ እኳ ዝኾነ ነገር እየሸፊነያ እኒኹ ኣጋጣሚ ምስቱ ክረምቲ ገለ ምዃኑሲ በቃ ጭቃ ሓመዱ ጭቃ ግዛዕ ገለ ስለ ትብልሲ ቆልዑ ገለ ስለ ዘለውና ንኸንሸ ኣለና ገለለሲ ከይባላሸ ጨርቂ ሶፋለ ከምዚ ጌርና ሸፊነዮ ሶፋየ እምበይ ሕብሩ ከምዚ ኾነይ እቲ ናይ መኣዲ ከዓ እምነ በረድ እዩ ማለት እዩ እዚ እምነ በረድ ከዓ ዝኾነ ታኢስሙ እየ ሸፊነዮ እንታይ ይበሃል ና ጠረጴዛ እኒአልክንሽ እሱ እየ ሸፊነዮ እምበይ ብጣዕሚ እያ ደስ በሃሊት እምነ በረድ እያ ማለት እዩ ደስ በሃሊት እያ ሕዚ እምነ በረድ እዚ ኢለ ብ25 ኢሉ ገዛእናዮ ሕዚ ላዕሊ እዩ ወፂሑ ከገርመክን ብጣዕሚ እዩ በቃ ዕፅፊ በቃ ኩሉ ነገርሲ ዕፅፊ ይወሲኹ በቃ እቲ ኣነ ዝገዛእኽዎ ኣቑሑሲ ሕዚ ማለት እዩ ዕፅፊ እዩ በቃ ወሲኹ ፍርቅናዩ ኩሉ ሶፋ ይኹን ትድላብ ይኹን ዙና መኣዲ ይኹንሲ በቃ ዕፅፊ ናዩ ወሲኹ ማለት እዩ ክልተ ዕፅፊ ክልተ ክንድኡ ወሲኹ ንኣብነት እዛ ና ጠረጴዛሲ 25 ይበላ ሕዚ ግን ቢያንስ 40 ወይ 35 ገለ በፂሓ ኣላ ብጣዕሚ እዩ ዕፅፊ ወሲኹኛ እና ኣቑሑ ብጣዕሚ እዩ እንድዒ እግዚኣብሔር ኣምላኽ ቅርር የብሎ እምበይ ስኢሉ ለይቲ እናወሰኸ ንሓድር ኣሎ ግን ከምዚ ክብለክን ከለኹ ግን ማለት እዩ ከይትድንግፃ ስራሕ ተሊካ ኣብ ስራሕ እንተኮይንካ ፅቡቅ እዩ ብጣዕሚ ሓሪፍ እዩ ማለት ኣቑሑት ኢኻ ትርኢ ኣቑሑት እውን ካብ ምርጫኻ ትሕት ዝበለ ከም ተኣይስሙ እውን ኣሎ እዩ ግን ምርጫ ናይ ባዕልኻ ስለዝኾነ ልዕል ዝበለ ቅርሺ ሂብካ ትገዝእ ትኽእል ትሕት ዝበለ ናይ ቅንስ ዘበለ ዋጋታት ከዓ እኞ እዩ ከምኡ ክብለክን ከለኹስ ክትድንግፃ የብልክን ተኽኢልክን ኣብኡ እናሃለኽን ኣቑሒትክን ሙሉእ ብሙሉእ ገዚእክን ክትመፃ እኒአክን በሃሊት እየ ብወገነይ ማለት እዩ ኣብዚ መፂኻ በቃ ብጣዕሚ ኢኻ ትስስዕ ቅርሺ ክተውፅእሲ ብጣዕሚ ኢኻ ትስስዕ በቃ ማለት ምስቱ ቅርሽኻይ ምስቱ ልፀንሐካ ዕዳጋይሲ ሰማይና መሬት ኣይጋነይ እና ከውግዕ ደኺሙኒ ሕፅር ኢልና ወግዕ ምውጋዕ ብዙሕ ከዓ ይኽእል እዮ እነሲ በቃ ተኽኢልክን ኣብ ደገ ኮንክን ኣቑሑትክን ገዚእኽን ክትመፃ እኒአክን በተለይ ዓበይቱ ደቀቕቲ እኳ ክንደያን ላክል ብዙሕ ልምረር ኣይኮነይ ግን ዝዓበይትታት ግን ኣብኡ ኮንክን ክትገዝኡ እኒአክን ያው ዝዓራት እዚሲ ናብ 30 ናብ 35 ነበረ ሕዚ 50 55 እዩ ኮይኑ እኒኦ ማለት እዩ እና ዝሮ ደስ ተይልክን ኩሉ ዋጋ ንናባዕሉ ዋጋ ከምፀልክን ይኽእል እየ ኣብ ኮመንት ፀሓፋለይ ምርጫኽን ማለት እዩ ብትእዛዝ ክንመሰረት ክመፀክን ይኽእል እየ ኪዳና ምሕረት እኒአ ከዓ ኣብዝኛ ናይ ሽማዕ መብርሂት እያ እዚ ከዓ ናይ መርዓና ፎቶ እዩ እቲ ሓደ ስኳ ናይ መጀመርያ ናይዋ እቲ ሓደ ግን ናይ መርዓና እዩ በልና ክንሪኦ ደስ በሃሊ ፎቶ እኒኦ እዚ ፎቶ ድህነ ከዓ ናይ መድሃኒዓለም ናይ ኣምና ኣረጋዊ ናይ ቅዱስ ጊዮርጊስ ናይ ገብርኤል ኣለውና ስጦታታት ከዓ ኣለውና ናይ ባዕልና ዝገዛእናዮ እውን ኣለና ማለት እዩ ናይ ኣቑሑተይ ከዓ ብሃምዚ እዩ ናተይ ብጣዕሚ እዩ በቃ ሰብ ዝፈትያ ኣነ እውን ብጣዕሚ እየ ዝፈትያ ማለት እዩ ሕዚ እዚ 35 ይህበሉ ነይረ ሕዚ 40 50 ወፂሑ በልናክን 60 ዝበፅሐሉ እኒኦ ሓደ ብጣዕሚ እዩ ዕፅፊ ወፂሑ እኒኦ ቅዱስ ጊዮርጊስ ክየ እኒኦ ቅዱስ ገብርኤል ባ እና ብሩኻተይ ኣቑሑ ብጣዕሚ እዩ ካዊሩ እኒኦ ኣብኡ ኮንክን ተትገዛ ዕብይ ዝበለ ይምረፅ ማለት እዩ ኣብዚ ከዓ ማየት ሓፃፂበ ገለ ስራሐይ ምስ ወዳደእኹ
ፏ ኢለ ማለት እዩ ናብ ቡናና ኣቲና ኣቑሑ ቡናየ ከዓ እዚኣቶም ከዓ ኣሪዓይኒ ሰፕራይዝ ዝገበረኒ እዩ። ብጣዕሚ እዮም ደስ ኢሎምኒ ጻዕዳ ታይስሙ እዩ ነይርኒ እዚ የነበረኒ ዝረቕሑ ቡና ብዙሕ ዓይነት እዩ እኒአዋ እዚኦም ግን የነበሩኒ እምበይ ብለይዚስ ክልተ ዓይነት ኣቑሑ ቡና ኣለኒ ሓደ ትሕት ዝበለ ኩሉ ግዜ ዝጥቀመሉ ኣሎ ሓደ ከዓ ጻዕዳ ሙሉእ ብምሉእ ኣለዎ ማለት እዩ እና ግን እዚ የነበረኒ ሕዚ እየ ገዚአዮ ኣብዚ ሽምዓና ኣብሪህና ኪዳነ ምህረት ነይ መዲና ዓለም ቅዱስ ገብርኤል ኣምና ኣረጋዊ እኒአውኡ ማለት እዩ ሓላዊና ይኹን ሓሊኹም ስደት ዘለኹም ከዓ ኣብዚ ለላና ከዓ ይሓልወና እዞም ሓተይ እና ገዛና ብልበለፀ ፀቢቅ ከሪእና ትላ እንተኮይንክን ኣነ ሕልፍ ሕልፍ ኢለ እየ ቀሪፀልክን እምበይ ኩሉ ሙሉእ ሙሉእ የቃረፅኩዎ ግን ኣርኢና ፀወይና ትላ እንተኮይንክን ከሪአክን ይኽእል እየ ብሕቶኽን መሰረት ክመፅእ እየ ዘንሓተይ እና የኸው ቡናና ዝይመስል ዕምበባና ኣራንሽና ገለታት ገይርና ፏ ኢልና ማይና ተሓፂብና ቡናና ንሰቲ ኣለና ማለት እዩ። ይጨነኩም ለ ዶ ቡናና ኸ ከመይ ትርእይዎ? ሓጎድ ጎድ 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 ይብሎ ደስ ክብል ማለት እዩ። ወልፉ ዳኣ ከይህልየኩም በይ ብጣዕሚ ቡና ከምዚ በቃ ፍርንሽንሽ ኣቢልካሲ ደስ ዝብለኒ ግን ኩሉ ግዜ ኣነ ኣይሰቲ ኩሉ ግዜ ቡና ኣየዘውትሪ ቢያንስ ሳልሳይ መዓልቲ ካልኣይ መዓልቲ እየ ልሰቲ እምበይ ካብኡ ከምዚ በዓል ገለ ክኾን ከለለ ይሰቲ እየ እምበይ ኩሉ ግዜ ኣዘውቲረ ኣየሰቲ መዓልቲ መዓልቲ ቡና ኣነ የፍልሐ በዓል ካብኡ ሳልሳይ መዓልቲ ገለ ክኾን ከሎ ምናምን ካብኡ ጋሻ ተመፂኒ እየ እምበይ ብዙሕ የሰቲ እና ብሩኻተይ ኣብዚ ከዓ ዕምበባ ኣሪዓይነ ኢላ ከለሰኒ እዩ ፈሊጡ ምልእ ኣቢሉ እየ ከሊስኒ ክገርመኩም ኣየናደኩም ዕምበባ ኮይኑ እምበይ ሕምባሻ ምዃኑ ክሓንቀኒ ነይሩ እዩ ዝሮ ዝሮ ንቐደም በሉ ብሩኻተይ ቡና እኒኦ ምሳና ስተዩ እና እዚ ይመስል ነይሩ ናይ ሎማዓንቲ ውዕለና ሸር ላይክ ሳብስክራይብ እናገበርኩም ከዓ ኣተባብዑን እዞም ሓተይ ደስ ዝበለኩም ሕቶ ከዓ ሕተትኒ ክምልሰልኩም እየ ብዝደለኹምዎ መንገዲ ክመፀኩም እየ ኣብዚ ኣኽለና ሰሰናይ ንዓኻትኩም ብሩኽ መዓልቲ ብሩኽ ምሸት ይግበረልና ሽካዕ ብፍልይ ዝበለ ቪድዮ ንመፀኩም ብሓጎስ ቃንዩ መመችኡ ንዓኻትኩም እዞም ሓተይ ሸር ላይክ ሰብስክራይብ ከዓ ግበሩለይ ማርያም ንኣኻትኩም ምሲ ኣይትጎድአኩምን ምንም እያ ለይትጎድእ ንኣየ ግን ዝጠቕመኒ እያ ማለት እዩ እና ሓዙ ቡና ሓዊ ልመስል ቡና እኒኦ ማለት እዩ ደስ ክብል ናብዚ ኣኽለና በቃ ቻዋት ፅቡቕ ሰሰናይ ንዓኻትኩም ብሩኻት ዘርኢ ማለት እዩ